ስልጣን ኣክሱም ናይ ተጋሩ ድዩ ዝብል ሕቶ ዘልዕለ ውልቀ ሰብ ከም ዕቡድ እናርኣዩ ናይ ተጋሩን ፈርቓን እምበር ኢሎም ብዝማጎትዎ መናእሰይ ኣይተሰኮነን። ኣበይ ዳ ኣሎ ኢሉ ሕቱ ይቕጽል። ሞጎቱ ድማ ብመርትዖ ዝተደገፈ ነይሩ። እቲ ሞጎት ብዝርዝር ክንሪኦ ኢና። ምሳና ክትጸንሑን ቻናልና ድማ ሰብስክራይብ ክትገርቡ ንላቦም። ስልጣን ኣክሱም ናይ ተጋሩ ድዩ ዝብል ሕቶ ሓያል ክትዕ ካይዱ ንዝነበሩ መናእሰይ ሃንደበት ተለዓለም። እቶም ዝካትዑ ዝነበሩ መናእሰይ ሞጎቶም ጠጠው ኣቢሎም ነቲ ሕቶ ዘቕረበሎም ሰብ ኣፍጢጦም ረኣዩ። ንምንታይ ዳ ተፍጥጡ መልሱ ለይባ ዝብል ሕቶ እውን ደገመ። እምበር ከጥዑ ድዩ በለ እቲ ሓደ መንእሰይ። እቲ ካልእ ድማ ናይ ተጋሩን ፈርቓን እምበር ኢሉ ስዕበ። እቲ ሓታቲ ዋዛ ኣይነበረን ኣበይ ዳ ኣሎ ብምባል ድማ ሕቶ ስዕበሎም። ኣብ ኣክሱም ከተማ እንዶኒየ በለ እቲ ሓደ መንእሰይ። ክሳብ ሕዚ ከመይ ጠጠው ከም ዝበለ ሳይንቲስታት ዘይበፅሕሉ ዓሻራ ቦታትና ኮዩ ሓወልቲ ኣክሱም ኢሉ ደረቱ ነፊሑ ተዛረበ። እቲ ካልእ ድማ ሓታቲ ስቕ ይበለን ሕዚ ዳ ኣበይ ኣሎ ኢሉ ቀጸለ። ሕቶት ሰብኣይ ዘሕረቖም እቶም መናእሰይ ኣታ ሰብኣይ ቁርበይ ተንብብ እንዲኻ ብምባል መብርህና መሃብ ኣተዉ። ስልጣን ኣክሱም ካብቶም ኣብ ዓለም ዝተፈላለዩ ዓበይቲ ስልጣነታት ሓደ እዩ። እቲ ስልጣነ ኣብ ሰሜናዊ ኢትዮጵያን ደቡባዊ ኤርትራን ዝተሰረተ ኮይኑ ድሕሪ ልደተ ክርስቶስ ኣብ ዝነበሩ 6 ክፍለ ዘመናት ኣብ ዝለዓለ ደረጃ በፂሑ ነይሩ። ኣክሱም ብንግዲ፣ ፖለቲካ፣ ሃይማኖት፣ ስነ ህንፃን ፅሕፈትን ኣብ ታሪክ ኣፍሪካን ዓለምን ኣገዳሲ ተራ ከም ዝተፃወተ እቲ ሓደ መንእሰይ የብርህ። እቲ ካልእ መንእሰይ ድማ ቅፅል ኣቢሉ ኣክሱም ብንግዲ ኣዝዩ ሃፍታም ኣብ ቀይሕ ባሕሪ ዝነበረ ወደብ ኣዶሊስ ዝወነነ ካብ ኣክሱም ወርቂ፣ ኣብዑር፣ ጨውን ካልኦት ሃፍትታትን ናብ ሮማ፣ ግብፂ፣ ዓረብን ህንድን ዝለኣኽ ዝነበረ ዕንቁ ስልጣነ ዓለምና ነይሩ ይብል። ስልጣን ኣክሱም ናብ ገዛ ርእሱ ካብ ወርቂ፣ ብሩርን ነሓስን ተሰርሑ ሳናቲም ዝሓተመ ኣብ ዓለም ካብቶም ውሑዳት መንግስታት ሓደ ነይሩ ክብል እቲ ሓደ መንእሰይ ብኹርዓት የዘንቱም። እዚ ኣጀንዳ ዘልዕለ ሰብ እዚ ኩሉ ስልጣነ ሕዚ ዳ ኣበይ ኣሎ ዝብል ሕቱኡ ንራብዓይ ግዜ ብምሕታት ዘረቡ ይቐጽል። ተጋሩ ሰዋና ስልጣነ ኣክሱም እንተኮይና ሕዚ ንምንታይ ሓወልቲ ኣክሱም ጥራሕ ሒዝና ተሪብና? ንምንታይ ጨና ስልጣነ ዘይብልና? ሓደ ማሕበረሰብ ሽቓቕ ምጥቃም ምጅማሩ ንምንታይ ዜና ይኾነና? ፍትሒ ንምንታይ ይጸምአና? ጥንኩር ቁጠባን ስርዓትን ኣብ ሓሳብ ተደራኸ ፖለቲካ ንምንታይ ክንሃንጽ ዘይከኣልና ዝብሉ ሕቶታት ብምልዓል ድማ እምበርከ ሰዋና ስልጣነ ኣክሱም ዲና ዝብል ሕቶ ንሓምሻይ ግዜ ይልዕሎም። እቶም ክልተ መናእሰይ ምስ ዕቡድ ይማጎቱ ከም ዘለው ብምእማን ንዕኡ ከረድኡ ግዜ ከጥፍኡ ከም ዘይብሎም ብምሕሳብ ንሱስ ሓቂ ኢኻ ግን ድማ ስልጣነ ኣክሱም ናትና ብዘይ ምዃኑ ዘይኮነስ ንሕና ክንመሃረሉ ስለዘይከኣልናዩ ዝብል ሓፂር መልሲ ሂቦም ካብ መንበሮም ተለዓሉ። እዚ ጉዳይ ዘልዕለ ሰብ ግና ዕቡድ ኢሎም ከም ዝሓሰቡ ዋላ እንተተረድአ ስቕ ኢሉ ክሰዶም ኣይደለየን። ካልእ ሕቶ ስዕበሎም። ኣብ መጽሓፍትና ሚድያታትናን እነካይዶም መድረኽ ዘተናን ብዛዕባ ስልጣነ ኣክሱም ብተደጋጋሚ እናልዕልናዮ ንምንታይ ዘይተማሃርናሉ? ብስሩኸ ታሪክ ንምንታይ ኢና ንጥቀመሉ? ክንድሕነሉ ድዩ ክንጠፍአሉ ኢሉ ኣከታቲሉ ሓተቶም። እቲ ሓደ መንእሰይ ርእሱ ሓውሲ ምስምማዕ እናነቕነቐ ተመሊሱ ኮፍ አለ። ካብ ስልጣነ ኣክሱም ክንመሃረሉ እንተዘይክኢልና ንምንታይ ኢና ብተደጋጋሚ ነዘንትዎ ዝብል ሕቶ እውን ንባዕሉ ሓተተ። እቲ ደው ኢሉ ዝተረፈ መሓዙኡ ኮፍ ንኽብል እናጠበረ ወግዑ ቀጸለ። ተጋሩ ታሪክ ኣክሱም ንጃህራ ኢና ንጥቀመሉ። ነዚ ድማ ብተደጋጋሚ ብዛዕባ ስልጣነ እምበር ብዛዕባ ውድቀት ኣክሱም ተዛሪብናሉ ዘይምፍላጥና ሓደ መረጋገፂ እዩ ይብል። ተጋሩ ታሪክ ከመይ ኢና ንጥቀመሉ ዝብል ሕቶ እውን የልዕል። ጀርመናዊ ፈላስፋ ፍሬድሪክ ኒቼ ታሪክ ልዕሊ ዓቐን ክፀዓን እንከሎ ንህይወት ከዳኽም ወይ ድማ ከጥፍእ ይኽእል ብምባል ይጠንቀቕ። ኒቼ ኣብ 1874 ኣቆፃፅራ ጎርጎሮሳውያን ኦን ዘ ዩዝ ኤንድ ኣቢዝ ኦፍ ሂስትሪ ፎር ላይፍ ብዝብል ኣብ ዝፀሓፎ መፅሓፍ ታሪክ ንህይወቱ ከገልግል ዝግባእ ይብል። ይኹን እምበር ዝኾነ ማሕበረሰብ ኣብ ዝሓለፈ ተጣቢቑ እንተተሪፉ ፈጠራ ዕቤትን ሓድሽ ጅማሮን እዩ ዘዳኽም ይብል። ብሓፈሻ ታሪክ ልዕሊ ዓቐን እንትፀዓን ደቂ ሰባት እሱራት ሕሉፎም ክኾኑ እዩ ዝገብር ብምባል ይምጎት። በአንጻሩ ስፔናዊ ፈላስፋ ጆርጅ ሳንቲያን ድማ ሕሉፍ ክዝክሩ ዘይከኣሉ ሰባት ተመሳሳሊ ስሕተት ንኽደግሙ እዮም ዝግደዱ ይብል። ታሪክ ሕዚ ዘሎ ህይወትካን ኣካይዳኻን ክተስተኻኽል ዝገብር ቤት ትምህርቲ ምዃኑ ይቕምጥ። ብዙሓት ምሁራት ታሪክ ከም ዝብልዎም ታሪክ መንነት፣ ባህልን ሓበራዊ ዝኽሪ ሓደ ማሕበረሰብ ዝሕሉ ሓደ ፀጋ እዩ። እቲ ፀገም ታሪክ ከመይ ኢና ንጥቀመሉ ኣብ ዝብል ምዃኑ ይቕምጡ። ተጋሩ ታሪክ ከመይ ኢና ንጥቀመሉ? ክንመሃረሉ ዲና ክንጀሃረሉ? እቲ ሕማቕ ድዩ እቲ ጽቡቕ ታሪክ ኢና ብተደጋጋሚ ነልዕሎ ዝብል ሕቶ ነቶም መናእሰይ ይሓትት። ክንመሃረሉ ዝብል መልሲ ከይሂብዎ ድማ ካብ ታሪክ ታይ ተማሂርና ኢሉ ተኸታታሊ ሕቶ የስዕብ። ታሪክና ኣብ ትማሊና ንኽነብር ኢና ንዝክሮ ድማ ኢሉ ይቕጽል።
ስልጣነ ኣክሱም ሓደ ካብቶም ዝዓበዩ ዓበይቲ ስልጣነታት ዓለም ቻይና ሮምን ፔርሲያን ሓደ ምንባሩ ጥራሕ እምበር እቲ ስልጣነ ከመይን ንምንታይን ከም ዝወደቐ ደጋጊምና ኣይነልዕሎን። ናይ ቀረባ ዘመን ዝኾነ ንግስና ሃፀይ ዮሃንስ እውን ሃፀይ ዮሃንስ ስርዓት ፌደራሊዝም ተኸተሉ ብሕታዊ ዘመናዊ ንጉስ ከም ዝነበሩ እምበር ድሕሪ ሞት እቶም ንጉስ ስርዓቶም ንምንታይ ከም ዘይቀፀለ ትኹረት ሂብና ኣይንመራመረሉን ኣይንመሃረሉን እውን ብምባል ይዛረብ። ምክፍፋል ከባቢያዊ ሓይልታት ንውድቀት ስልጣነ ኣክሱም ኮነ ንዘይምቕፃል ስርዓት ሃፀይ ዮሃንስ ከም ሓደ ምክንያት ተገይሩ ኣብ ሰነዳት ታሪክ ተሰኒዱ ይርከብ ዝብለ እቲ ሞገተኛ ሰብኣይ እዚ ውድቀት ታሪክ ስለዘይተማሃርናሉ ግን ተመላሊስና ንደግሞ ኣለና ብምባል ሓሳቡ ንምርዳእ ይፍትን። ተጋሩ ታሪክ ንምንታይ ኢና ንጥቀመሉ ዝብል ሕቶ ንሰማዕቲ ገዲፍና ትሕዝቶና ክንዛዝም ቻናልና ሰብስክራይብ ብምግባር ድማ ኣባል ስድራና ክትኮኑ ንላቦም።